ኣብ ኤሪቲቪ ካብ ዝቐርቡ መዘናግዒ መደባት እናክሰምዑ ብቐዳምነት ኣብኦም ንኹም እትመጽእ መደብ ናትራን ምዃና ዘጠራጥር የልቦን كبدا سرح كتفتو تريلي الصبات مدام ما نقولو توم كالو توم كم زغماي دما كيسل كنا صومنا ونفتنو مدبي تراي سمزمرون أبنتات حدثيسو كبيوتنا أبدكاس كم نحلفو يزبلت طبب الشتتو تحستات لهمت حيل بحري قجل بهلا أبي وزقات مبودهات فوليات فتصاميتات سبورت زوارت كاميرات قربوا مدبات بحفشة سمعت عزبت النام ببوز قربوا مدبات ناتران كابتم زي حسست أول حتى زقر فيهم بمدب ناتران تفسيكم كتو على تريل تعزبتي وترو أرام ساعة سلسة دحر قادر تفنيو سولوسن 5 ساعات 5 زرقم تحسو مدب ناتران تخطعتلوم سلام كمي توعلو كبرات تخطاتلتي فنوى ايري تي في نلومي عربي عسران حدن تحساس قطر استدالو زينا ومسانا دو حيزنا لكم قريبنا لنا نمكتتالكم بخبر زعدم بيتروس منكسي بقند نبتاتو كنفلم بروجكت سوري قرب استماي عد موسى تمريقون ማዕከላዊ ባይቶ ሐማደ ፖለቲካዊ ተሳትፎ ደቂ ኣንስትዮ ኣብ ዘደንፍዕ መደባት ዘትዩ ኣብ ዞባ ሰሜናዊ ቀይሕ ባሕሪ ገስጋስ ትምህርቲ ንምሕያል ርክባት ተኻይዱ ቻይና በኣሜሪካን ዘቐረበላ ክሲ ቁጠባዊ ስለላ ብትሪ ነፂጋቶ ጸሓፊ ምክልኻል ኣሜሪካ ጂም ማቲስ ካብ ስልጣን ክወርድ ምዃኑ ሓቢሩ ኣብ ኣፍጋኒስታን ዓስኪሩ ዘሎ ሰራዊት ኣሜሪካ ንምውፃእ መደብ ከም ዘሎ ተቓሊሑ كلتا مليون نقفة وطايتا استقبرلو بروجكت قرب صوريز تماي عد موسى نوزوا بريق بعسرات احساس تمريقون ابتي سنة سرعتا بمنستر مريت ماين اكبابن وانا دايركتر كفلها ابتماي اتو مبرهاتو اياسو ابت سرح نسترعي ناي حزبي تساتاف ندحر مموغاس نزناو حي اقلقلوت بنبرت قبو كنكن كقبرلو تلابيون اب ممحدار زوا معكل وانا دايركتر كفل حرشان مريتنا اتو هايل ميكائيل ايوبوغونو اتي بروجكت بموهاد ممحدار زوا منستر مريت ماين اكبابن نبرتن كم تسلاسل حبيرون ماي هيوتي سلازخونه دما قبو اتقاقمان محدران يدليو زبلا محدارن وزوا بريخاتو تصفى في السحاتين اتي اب عوت بصيح زلو بروجكت وحلول اتقاقمان محدران كم زدليو ازخاخيرون اتي تواديدو زلو بروجكت ماي كاب بزح حالكي كم زد حنن زي غلصا اديتات عد موسى بعد درجه كنكن نخغبرلو تران كم تصاوتا حبيران فتصاميت بورد هاغراو محبر دقا انستي ارترا ب 13 تحساس درجه دقا انستي نممحياشن نممعبالن كمون بعري عدلات نمرغات تسالاسلو مدبات مغمغما يذكر ማዕከላዊ ባይቶት ማሕበር ድማ ብ17 ኣብ ዝገበሩ ኣኺባ ፖለቲካዊ ተሳትፎ ደቂ ኣንስትዮ ኣብ ዘደንፍዕ መደባት ዘትዩ ወኪል ኤሪና ዳንኤል ወልዱ ንዘዳለዎ ጸብጻብ ሚካኤል ሓድጉ ከቕርቦ እዩ ማዕከላዊ ባይቶ ሐማደ ብ17 ተሕሳስ ኣብ ኣስመራ ዘቃንዑ ኣኺባም ጎንጎንቲ ተራና ብርክቶን ደቂ ኣንስትዮ ኣብ ቀጠባውን ማሕበራውን መድያት ንምዕዛዝ ዝሰላሰል መደባት ፖለቲካዊ ተሳትፎን ኣብ ዘደንፍዕ መደባት ዘትዩ ፕሬዝደንት ሐማደ ወይዘሮ ተኻ ተስፋ ሚካኤል ዘስማዓቶ ቃል ኣብ ዝተኣትዩ ዘሎ ተስፉ መድረኽ ሰላም ምብራኽ ንቕሓትን ምሕያል ኣወዳድባን መሰረታዊ ምዃኑ ብምጥቃስ ኣብ 2019 ኩሉ መድያዋ ጎዞ ደቂ ኣንስትዮ ንቕድሚት ንምስጓም ብዓብዪ ኣተኩሮ ከም ዝስራሕ ገሊፆም ኣብታ ሓለፍቲ ጨናፍር ዞባታት ኣብ ውሽጥን ሃገርን ወፃን ከምኡውን ክፍልታት ማሕበር ናይ 2018 ጸብጻባት ዝተዓመመ መደባት ዘቕርባሉ ኣኺባም ተሳትፎ ደቂ ኣንስትዮ ኣብ ትምህርቲ ንምሕያልን ነፍሰ ጡራት ኣብ ትካላት ጥዕና ንክሓርሳን ዝተሰላሰለ መደብ ውፅኢቱ ኣብ ባይታ ዘተባብዕ ምዃኑ ተሓቢሩ ደቂ ኣንስትዮ ብቁጠባ ዓብየን ነፍሰን ክኢለን ዝነብራሉ መገዲ ንምፍጣር ኣርማዕነት ፈታት ይዕመን ከም ዘሎ ኣብ 2018 ንጽጉማት ደቂ ኣንስትዮ ዝተገብረ ገንዘባውን ዋታውን ሓገዝ ድማ ኣተባባዒ ፍረ ከም እተረኽቦ ተገሊጹ
ኣመዛዝምቲ ገምጋም ወርሓዊ ውፅኢት ኣባላት ቀንዲ ምንጫታዊ ማሕበር ስለ ዝኾነ ግቡእ ምክትታል ክግበረሉ ድሕር ዝቐረበለዎ ማሕበር ኣብ ዝመጽእ ዓመት ጉባኤ ከካይድ ብምሉእ ድምፂ ኣጽዲቐን ፍጻሚት ቦርድ ሃገራዊ ማሕበር ደቂ ኣንስትዮ ኤርትራ ብ13-14 ታሕሳስ ኣብ ዘካየድቶ ኣኼባ ደረጃ ደቂ ኣንስትዮ ንምምሕያሽን ንምምዕባልን ከምኡ'ውን ምዕሩይ ዕድላት ንምርጋዝ ዝተሰላሰሉ መደባት ብምግምጋም ናይ መጻኢ መደባት ከም ዝወጠነት ይዝከር። ጨንፈር ሚኒስትር ትምህርቲ ዞባ ሰሜናዊ ቀይሕ ባሕሪ ገስጋስ ትምህርቲ ኣብ ንኡስ ዞባታት ናቕፋ ኣፍዓበትና ደውሓን ንምሕያል ዝዓለመ ርክባት ምስ ወለዲ ዓበይቲ ዓድን ኣመሓደርትን ርክባት ኣካይዱ ሓላፍቲ ጨንፈር መምህር ረሽድ መሐመድ ዑስማን ጠንቂ ትሕት ተሳታፍነት ተማሃሮ ኣብ ሓውሲ ኣሕዳሪት መብኣታ ቤት ትምህርቲ ሓስታ ንምንላይን ፍታሕ ንምንዳይን ምስ ዓበይቲ ዓድን ዞባ ደውሓ ኣብ ዝገበሮ ርክብ ኣብ ዝሓለፈ 4 ዓመታት ተሳታፍነት ተማሃሮ እናበረኸ ይመጽእ እኳ እንተነበረ ሰበኽ ሳግማዊ መነባብሮን ዘይምጥርናፍ ዓድታትን ነቲ ገስጋስ ባሉታ ከም ጸለው ብምጥቃስ ንዝፍታሕ ንምንዳይ ኣብ ዝግበር ጻዕሪ ውህደት ናይ ኩሎም ዝምልከቶም ኣካላት ክድንፍዕ ጸዊዑ ዝካየድ ጎስጓሳ ዘተባብዕ ፍረ ይርከቦ ከም ዘሎ ዝሓበሩ ተሳተፍቲ ንደቆም ካብ ማኣዲ ትምህርቲ ዘርሕቕ ዘሎ ቀንዲ ምኽንያት ዘይምጥርናፎም ምዃኑ ብምግላጽ ብሩህ መጻኢ ደቆም ንምውሓስ ካብኣቶም ዝሕተት ከማልኡ ምዃኖም ኣረጋጊጾም ኣመሓዳሪ ንኡስ ዞባ ኣዶብሓ ኣቶ ኢድሪስ ዓሊ ኣብ ዘስምዖ ቃል መንግስቲ ማሕበራዊ ፍትሒ ንምንጋስ ምዕሩይ ዕድላት ማሕበራዊ ኣገልግሎታት ይዝርግሕ ከም ዘሎ ብምብራህ ነቲ ቀንዲ ጠንቂ ትሕት ተሳታፍነት ኣብ ማኣዲ ትምህርቲ ኮይኑ ዘሎ ሰበኽ ሳግማዊ መነባብሮን ምግታእ ተራን ኣበርክቶን መሻርክቲ ኣካላት ኣብ ምጥርናፍ ዓድታት ክሕይል ኣዘኻኺሩ ኣብ ንኡስ ዞባ ኣዶብሓ ካብ መባእታ ክሳብ ማእከላይ ደረጃ ዝተዘርግሐት 9 ኣብያተ ትምህርቲ ክህልዋ እንከለዋ ሎሚ ዓመት ኣስታት 800 ተምሃሮ ኣንጊደን ኣለዋ ብምኽንያት ሓድሽ ዓመት ስነ ጥበባውያን ደቂ ኣንስትዮ ዝተዳለወ ምርኢት ኢደ ስራሓት ብ20 ታሕሳስ ብሚኒስተር ቱሪዝም ወይዘሮ ኣስካሉ መንቆሬ ዝተኸፊቱ እቲ ኣብ ከተማ ኣስመራ ኣፍ ደገ ሚኒስትር ትምህርቲ ቀሪቡ ዘሎ ምርኢት ስራሓት ላኻ ዕንፀይቲ ፈትሊ ወረቐት ቆርበትን ካልእን ዘጠቓለለ ኮይኑ መቐፀልታ ናይቲ ብምምሕዳር ዞባ ማእከልን ጨንፈር ሃማደ ዞባን ካብ 2012 ክካየድ ዝጸንሐ ተመሳሳሊ ምርኢታት እዩ ካብ ጠርነፍቲ ናይቲ ንሻድሻይ ግዜ ዝካየድ ዘሎ መደብ ስነ ጥበባዊት ንግስቲ ገብረ መስቀል ንኤሪና ኣብ ዝሃቦታ ሓበሬታ እቲ ምርኢት ኣብ ከባቢኻ ዝርከቡ ጥረ ነገራት ተጠቒምካን ስነ ጥበባዊ ዓቕምኻ ሓዊስካን ንጸጋታትን ባህልን ሃገር ንምልላይ ዝዓለመ ከም ዝኾነ ገሊጻ ኣብ ጨንፈር ሃማደ ዞባ ማእከል ሓላፊት ክፍሊ ማሕበራዊ ኣገልግሎት ወይዘሮ ኤልሳ ገብረ ዮሃንስ ብወገና እቲ መደብ ኣካል ናይቲ ሞያዊ ብቕዓት ደቂ ኣንስትዮ ንምዕባይ ዝካየድ ጻዕሪ ምዃኑ ብምሕባር ገለ ካብተን ስነ ጥበባውያን ኣብ ሃገር ህንዲ ስልጠና ድሕሪ ምቕሳም ሞየአን ንምዕባይ ካብ ማሕበር ንኡስ ለቓሕ ወሲደን ኣብ ጽቡቕ ደረጃ ዝበጽሓ ምዃነን ሓቢራ ዓመት መጸ ሞያና ከነላሊ ዝፍጠረልና ባይታ ናይ ዕዳጋ ባይታውን የርሕወልና ኣሎ ዝበላ እተን ስነ ጥበባውያን ተወዲበን ዝጀመረኦ ሞያ ንምምዕባል ብሓባር ክሰርሓ ዘለዎን ድልውነት ኣረጋጊፀን ተዓዘብቲ ኣብ ዝሃቦ ርእይቶ ቀሪቡ ዘሎ ስነ ጥበባዊ ኢደ ስራሓት ንዝምዕብል ዘሎ ዓቕምታት ደቂ ኣንስትዮ ዘንፀባርቕ ምዃኑ ብምጥቃስ ህዝቢ ክዕዘቦን ንኣቕረቕቱ ከተባብዕን ተላብዮም እቲ ምርኢት ክሳብ 30 ታሕሳስ ንህዝቢ ክፉት ኮይኑ ክቕንዩ ቤት ጽሕፈት ሚኒስትር ዕዮን ማሕበራዊ ድሕነትን ኣብ ንኡስ ዞባ ዓዲ ቀይሕ ኣብ ምምሕዳራት ከባቢ ተኾንዳዕን ዓዲ ኻንታን ዝነበሩ 10 ጽጉማት ስንኩላን ደገፍ ገይሩ ብመሰረት ሓበሬታ ሓላፊት ቤት ጽሕፈት ኣቶ ገብርኤል ካሕሳይ እቶም ነፍሲ ወከፎም ብዋጋ 10,000 ናቕፋ ዝተጻየሱ ስንኩላን ብምምሕዳር ዝተለለዩ ኮይኖም ብምርጫኦም ብጥሪት ከም ተጣየሱ ተፈሊጡ እቶም ስንኩላን ኣብ ዝሃቦ ርእይቶ ብዝተገብረሎም ደገፍ መነባብሮኦም ንምምሕያሽ ኣበርቲዖም ክሰርሑ ምዃኖም ኣረጋጊፆም ኣብ ከተማ ዓሰብ ንጥፈታት ውዳበ መንእሰያት ስራሕተኛታት ብምድንፋዕ ንተካእቲ ወለዶታት ብኣርኣይነት ክመርሑ ምእንቲ ሃማመተ ምስ መሻርክቲ ኣካላት ብምትሕባር ኣበርቲዑ ክሰርሕ ምዃኑ ገሊጹ ሓላፊ ጨንፈር ሃማመተ ኣብ ዞባ ደቡባዊ ቀይሕ ባሕሪ መንእሰይ ዑስማን ዓብድልቃድር ግቡእ ፍልጠትን ሞያን ዝዓጠቑ መንእሰያት ብብዝሕን ዓይነትን ንምፍራይ ገዚፎ ፍርያት ኣብ ዝካየደሉ ዘሎ እዋን መንእሰያት ነቲ ተራሒ ዘሎ ዕድላት ተጠቒሞም መጻኢኦም ንምውሓስ ጻዕርታቶም ከዛይዱ ኣተሓሳሲቡ እዚ ከምዚ ኢሉ እንከሎ ኣብ ንኡስ ዞባ ሰገነይቲ ምስ 4,500 ተምሃሮ 8 ናይ ማእከላይን ካልኣይን ደረጃታት ኣብያተ ትምህርቲ ኣብ ዝተኻየደ ተመሳሳሊ ርክባት ሓላፊ ሃማመተ ኣብቲ ንኡስ ዞባ ትምህርቲ መሰረት ኩሉ ምዕባለ ስለ ዝኾነ መንእሰያት ራእዮምን ራእይ ሃገርን ንምስማር ቀንዲ ኣተኩሮኦም ኣብ ትምህርቲ ገይሮም ክነጥፉ ጸዊዑ
زي خبركم تخاتلتي زينا وشتا هجرب زي تزازيم اللون زي صعب هجرب زينا تاتيو ቻይና ኣብ ልዕሊ ቁጠባዊ ረብሓታት ኣሜሪካ ስለላ ይኹን ቀርሰና ሚስጥራዊ ሓበሬታ ከም ዘይካየደትን ንኽካየድ ከም ዘይደገፈትን ብምግላጽ ምምሕዳር ዋሽንግተን ኣብ ልዕሊ ክልተ ዜጋታታ ንዘቕረቦ ዝተፈብረኸ ዝበለቶ ክሲ ብምኹናን ክስሕቦ ሓቲታ መንግስቲ ቻይና ነዚ መግለፂ ዝሃበ ኣሜሪካ ከምኡውን ብሪጣንያ ኣውስትራልያን ኒውዚላንድን ዝርከበን ገለ መሻርክታን ብሳይበራዊ ቁጠባዊ ስለላን ዝምታ ኣእምራዊ ዋንነትን ክሲ ብምቕራብ ኣንጻር እዚ ተግባራት እዚ ኣህጉራዊ ውህደት ክህሉ ኣብ ዝፀዋዕሉ እዋን እዩ ሚኒስትር ጉዳያት ወጻኢ ቻይና ሎሚ 21 ታሕሳስ ኣብ ዘውፅኦ መግለጺ ነቲ ክሲ ብትሪ ብምንጻግ ምምሕዳር ዋሽንግተን ነቲ ዝኾነ ጭብጢ ከም ዘይብሉ ዝጠቐሶ ኣብ ልዕሊ ክልተ ዜጋታቱ ዝመስረቶ ክሲ ቁጠባዊ ስለላን ቀርሰና ሚስጥራዊ ሓበሬታን ከቋርጾን ጌጋታቱ ክእርምን ጸዊዑ ሰመዛ ኣሜሪካ እቶም ክሲ ቀሪብሎም ዘሎ ምስ ሚኒስትሪ ጸጥታ ቻይና ከም ዝሰርሑ ዝገለጾም ክልተ ቻይናውያን ኣብ መቕርሳን ንኩባንያታት ሃገሮም ዘይርትዓዊ ረብሓ ክህብ ዝኽእል ሚስጥራዊ ቁጠባዊ ሓበሬታ ተዋፊሮም ምንባሮም እዮም ብ20 ታሕሳስ ገሊጾም እቲ ናይ መቕርሳን ተግባራት ንሓይሊ ባሕሪ ኣሜሪካ ትካል ምርምር ጠፈር ናሳ ትካል ቴክኖሎጂ ጠፈርን ሳተላይትን ከምኡውን ኣብ ምዕቃብ ኣገዳሲ ሓበሬታታት ዝነጥፋ ካልኦት ትካላትን ኩባንያታትን ከም ዝተፈጸመ እዩ እቲ ብኣሜሪካ ዝቐረበ ክሲ ዘነጽር እዚ ነተን ኣብ ንግዳዊ ንጥፈታት እውን ዘይተቃድዋ ኣሜሪካን ቻይናን ኣብ ሓድሽ ምትፍናን ከየእትወን ተንተንቲ ስጋቶም ይገልጹ ኣለዉ ጸሓፊ ምክልኻል ኣሜሪካ ጂም ማቲስ ብሰንኪ ምስሓብ ሰራዊት ኣሜሪካ ካብ ሶርያ ኣብ መንጎ ፕሬዚደንት ትራምፕን ብዝተፈጥረ ዘይምቅዳው ካብ ስልጣኑ ክወርድ ምዃኑ ብ20 ታሕሳስ ሓቢሩ በዚ መሰረት ንክልተ ዓመታት ከም ጸሓፊ ምክልኻል ኮይኑ ከገልግል ጸንሐ ሚስተር ማቲስ ምስ ምዛም ዝመጽእ ወርሒ ለካቲት 2019 ብኻልእ ሰብ ክትካእ እዩ ፕሬዚደንት ትራምፕ ኣብ ናይ ትዊተር ሕሳቡ ኣብ ዘስፈሮ ጽሑፍ ጂም ማቲስ ጥሮታ ይወፅእ ከም ዘሎ ይገሊጹ እዚ ምዕባለት እዚ ዝስዕብ ዘሎ ፕሬዚደንት ትራምፕ ዝወሰኖ ሙሉእ ምስሓብ ሰራዊት ካብ ሶርያ ኣብ መሻርክቲ ኣሜሪካ ዝኾነ ሃገራትን ኣባላት ኮንግረስን ሃንደበትን ኣዛራብን ኮይኑ ድሕሪ ምቕናይ እዩ ንጂም ማቲስ ተኪዮ ሓድሽ ጸሓፊ ምክልኻል ኣሜሪካ ዝኾን በዓል ስልጣን ኣብዚ ቀረባ እዋን ክርቋሕ ከም ዝኽእል ናይ ቀረባ ተዓዘብቲ ይእምቱ ምምሕዳር ፕሬዚደንት ትራምፕ ኣብ ዝመጽእ ቀረባ ዋርሕ ልዕሊ ፍርቂ ካብቲ ኣብ ኣፍጋኒስታን ዓስኪሩ ዝርከብ ሰራዊት ሃገር ከውፅእ መደብ ከም ዘለዎ ማዕከናት ዜና ብ20 ታሕሳስ ኣቃሊሐን ምስቲ ምምሕዳር ጥቡቕ ዝምድና ከም ዘለዎም ንዝገለጾም ምንጭታት ዝጠቐሳትን ማዕከናት ዜና ልዕሊ 7,000 ኣባላት ሰራዊት ኣሜሪካ ኣብ ቀረባ ዋርሕ ናብ ሃገሮም ንምምላስ ዝዓለመ ውጥን ወፂእ ከም ዘሎ ፍሊጠን እዚ ዝግለጽ ዘሎ ክልተ መዓልታት ድሕሪ እቲ ምምሕዳር ፕሬዚደንት ትራምፕ ኣብ ሶርያ ዓስኪሩ ዘሎ 500 ሰራዊት ኣሜሪካ ክወፅእ ትእዛዝ ምምሕልላፍ እዩ ፕሬዚደንት ትራምፕ ኣብ እዋን ምርጫ ካብ ዝኣተወ መብጻዕታት ሓደ ኣብ ኣፍጋኒስታን ዓስኪሩ ዝርከብ ሰራዊት ኣሜሪካ ምውፃእ ዝብል ከም ዝርከቦ ዝሕብሩ ጸብጻባት ኣብ ወርሒ መስከረም 2017 ግን ብምኽንያት ምሕያል መጥቃዕትታት ጣሊባን እቲ ሰራዊት ክጸንሕን ልዕሊ 3,000 ክውሰኽዎን ምዃኑ ከም ዝገለጸ ይዝከር በዚ ድማ ሰራዊት ኣሜሪካ ካብ ኣፍጋኒስታን ክወፅእ ዝብል ዝነበረ ትንታነታት ሃሲስ እዩ ጸኒሑ ፕሬዚደንት ትራምፕ ብ20 ታሕሳስ ንምውፃእ ኣብ ሶርያ ዓስኪሩ ዝጸንሐ ሰራዊቱ ኣመልኪቱ ኣብ ዝሃቦ መግለጺ ብገለ ኣባላት ባይቶ ኣሜሪካ ንዝተዋሃበ ነቐፌታታት ኣሜሪካ ድሕሪ ደጊም ንጸላእታ ኣብ ዘርብሕን ቢልዮናት ዶላር ኣብ ዘባኽንን ወተሃደራዊ ወፍርታት ከም ዘይትሳተፍ ብምግላጽ ነጺግዎ እዩ ፕሬዚደንት ቭላድሚር ፑቲን ወተሃደራዊ ህላወ ኣሜሪካ ኣብ ጃፓን ነቲ ብጉዳይ ኣከራኸርቲ ደሴታት ኣብ መንጎ ሩስያን ጃፓንን ክኽተም ዝግብኦ ውዕል ዓንቂጽዎ ከም ዘሎ ወቒሱ ብ20 ታሕሳስ ኣብ ከተማ ሞስኮ ኣብ ዝሃቦ መግለጺ ፕሬዚደንት ፑቲን ብዛዕባ እቲ ጉዳይ ኣብ መንጎ ሃገሩን ጃፓንን ተደጋጋሚ ርክባት ክካየድ ምጽንሑ እንተኾነ ግን ክግበር ዝግብኦ ዝነበረ ክልታዊ ስምምዕ ብሰንኪ ወተሃደራዊ ህላወ ኣሜሪካ ተዓናቒፉ ከም ዘሎ ፍሊጡ ኣብ መንጎ ኣሜሪካን ጃፓንን ብዘሎ ወተሃደራዊ ውዕል መሰረት ኣሜሪካ ኣብተን ኣከራኸርቲ ደሴታት ማዓስከራት ክትድኩን መደብ ከም ዘለዋ እዩ ዝግለጽ በዚ ድማ እቲ ጉዳይ መሊሱ ክትሓላለኽ ከም ዝኽእል ወተሃደራውያን ተንተንቲ ይሕብሩ መራሕቲ ሩስያን ጃፓንን ኣብ ዝሓለፈ ወርሓት መስከረምን ሕዳርን ኣብ ዘካየዶ ርክብ እቲ ክርክር ብዘተ ንምፍታሕ ከም ተዘራረቡ እንተኾነ ግን ዛጊት ዝተኸተመ ውዕል ከም ዘየለ ጸብጻባት ይረዱ ክልቲአን ሃገራት ካብ ኣጋመ መወዳእታ ካልኣይ ውግእ ዓለም ብሰንኪ ዋንነት ደሴታት ክከራኸራ ምጽንሐን ይግለጽ
ቻይና ምስ አሜሪካ ንዘየቃደዋ ጉዳይ ንግዲ ናብ ንቡር ንምምላስ ኣብ ዘመጽ ወርሒ ጥሪ ምስ ምምሕዳር ፕሬዚደንት ትራምፕ ኣገደስቲ ርክባት ከተካይድ መደብ ከም ዘለዋ ሓቢራ እቲ ርክብ መቐጸልታ ናይቲ ክካየድ ዝጸንሐ ክልታኡ ዝርብ ምዃኑ ዝሓበረ ሚኒስትሪ ንግዲ ቻይና ክልቴን ሃገራት ኣብ ናይ መወዳእታ ስምምዕ ክበጽሓ ዘለዎ ተስፋ ገሊጹ ኣሎ ክልቴን ሃገራት ኣብ እታው ንብረት ሓድሕደን ክውስኖ ዝጸንሓ ወሰኽ ቀረጽ ደው ከብላ ዝሓለፈ ወርሒ ከም ተሰማምዓ ዘመልክቱ ጸብጸባት ተግባራውነቱ ንምውሓስ ቀጻሊ ዝርብ ከካይዳ ከም ተረዳድኣ ይጠቕሱ ምስ ቻይና ከተካይዶ ኣብ ዝጸንሐት ንግዳዊ ምልውዋጥ ኣማኢት ቢልዮናት ዶላር ክሳራ ከም ዘጋጠማ እትወቅስ ኣሜሪካ ኣብ ልዕሊ 200 ቢልዮን ዶላር ዝዋግኡ ኣቑሑ ቻይና ናይ 10 ሚታዊት ወሰኽ ቀረጽ እታው ከም ዝወሰነት ይፍለጥ ቻይና በወገና ተመጣጣኒ ስጉምቲ ከም ዝወሰደት ከም ሳዕቤን ናይቲ ክልቲኦም ስጉምትታት ድማ ንግዳዊ ዝምድነን ከም ዝዛሕተለ ይግለጽ እቲ ስጉምትታት ደረጃ ዓለሙን ሃልታዊ ቁጠባዊ ጽልዋ ከም ዘሕደረ ጸብጻባት ይሕብሩ ዓለማዊ ውድብ ምግቢ ማለት WFP ንነበርቲ ወሽመጥ ቃዛን ምዕራባዊ ገማግምን ክገብሮ ዝጸንሐ ሰብኣዊ ሓገዝ ብ20 ሚእታዊት ከጉድሎ ምዃኑ ሓቢሮም እቲ ውድብ ነዚ ስጉምቲ እዚ ክወስድ ዝተገደደ ዋሕዲ ምወላ ምዃኑ ብ20 ታሕሳስ ኣብ ዘውፅኦ መግለፂ ኣፍሊጡ ኣሎ ብሰንኪቲ ምቁራፅ ሓገዝ ልዕሊ 190,000 ፍልስጤማውያን ብሕፅረት መሰረታዊ ጠለባት ህይወት ክጽገሙ ከም ዝኽእሉ እዩ ዝእመት ዘሎ እስራኤል ኣብ ወሽመጥ ቃዛን ምዕራባዊ ገማግምን ብሰንኪ እትኽተሎ ፖሊሲታት ሚልዮናት ፍልስጤማውያን ኣብ ጸገም ክወድቁ ከም ተገደዱ ጸብጻባት ይሕብሩ እታ ሃገር ካብ 2007 ናብ ወሽመጥ ቃዛ ንዘእቱ መስመራት መጓዓዝያ ዓጽያቶ ከም ዘላ ዝፍለጥ ኮይኑ ኣብ ምዕራባዊ ገማግም ንዝጀመረቶ ምህናፅ ሰፈራታት እውን ብቐጻሊ ተስፍሖ ከም ዘላ ናይ ቀረባ ተዓዘብቲ ይገልጹ ኣብ ቱርኪ ናይ ክልተ መዓልታት ምብጻሕ ስራሕ ዝፍጽም ዘሎ ፕሬዚደንት ኢራን ሐሰን ሮሓኒ ብ20 ታሕሳስ ምስ ፕሬዚደንት ሬሲፕ ጠይብ ኤርዶጋን ተራኺቡ ኣብ ምምዕባል ቁጠባዊ ፖለቲካውን ባህላውን ዝምድናታት ከም ተዘራረበ ተገሊጹ ክልቴን ሃገራት ቁጠባዊ ዝምድና ንምድንፋዕ ዝኽእል ንግዳዊ ምልውዋጥ ከዕብያ ምዃነን ኣብቲ ርክብ ሓቢራን ብዘይካዚ ቱርክን ኢራንን ዞባዊ ጸጥታዊ ንምውሓስ ምትሕጋዘን ከም ዘሕይላ ገሊጸን መራሕቲ ክልቴን ሃገራት ኣብ ርክቦም ኣገደስቲ ቁጠባዊ ስምምዓት ክኽትሙ ትጽቢት ይግበር ኣብ ብሪጣንያ ካብ ዝርከብ ማዕርፎ ነፈርቲ ብጻዕቂ በረራታት ኣብ ካልኣይ ደረጃ ዝስራዕ ኣብ ከተማ ለንደን ዝርከብ ማዕርፎ ነፈርቲ ጋትዊክ ሰብኣልቦ ነፈርቲ ኣብ ከባቢ መሐንበቢ ነፈርቲ ብምዝምባይን ኣብ መጓዓዝያታ ሃገር ምስንኻላት ከም ተፈጥረ ተቓሊሑ ብሰንኪቲ ካብ 19 ታሕሳስ ዝተፈጥረ ስጋት ካብን ናብንቲ ማዕርፎ ነፈርቲ ዝካየድ ዝነበረ በረራታት ገለ ከም ተሰረዘ ገለ ድማ ከም ተዳናጉየ ዝሓበራ ማዕከና ዜና ሓየሎ ብምኽንያት በዓል ልደትን ሓድሽ ዓመትን ክጓዓዙ ዝተበገሱ ተዓጊቶም ከም ዘቐነዩ ተሓቢሩ በቲ ዝተፈጥረ ምስንኻል ልዕሊ 110,000 ገያሾ በኣልታ ከም ተጸልዉ ሰብ መዝቲ ማዕርፎ ነፈርቲ ገሊጾም ፖሊስ ከተማ ለንደን ነተን ሰብ ኣልቦ ነፈርቲ ካብ ስራሕ ወጻኢ ንምግባርን ነቲ ጠንቂ ንምምርማርን ካብ ሚኒስትሪ ምክልኻል ብሪጣንያ ደገፍ ሓቲቱ ከም ዘሎ ኣፍሊጡ ኣብ ብሪጣንያ ሰብ ኣልቦ ነፈርቲ ልዕሊ 1 ኪሎ ሜትር ናብ ማዕርፎ ነፈርቲ ኣቕሪብካ ምብራር ክሳብ 5 ዓመት ማእሰርቲ ዘፍርድ ገበን ምዃኑ ይግለጽ ዝኸበርኩም ተኸታተልቲ ዜና ውሽጥን ወጻእን ናብዚ ተዛዚሙሎ ምስ ዝተረፉ መደባት ኣገልግሎት ቴሌቪዥን ኤርትራ ሰላም سلام كم يسعدكم كبرات عزبتي علتها زينا سبورتنا زينا زنبلكم ميكيل حرقوم شامبيون قدم بشكلتها زوبا ماكل تمال حمس تغرى دمسي كالاي ديفيجنين دك انسيون بزكايرو وددر قصيل نيرو بفدرشن قدم بشكلتها زوبا ماكل سودبه كالاي مدرخ شامبيون كالاي ديفيجن دك تبعتو كمون دك انسيو
حموس عسرة تحساس كرتشن عصر شومونتن أمس مرا حمبرتي مندفرة أسمرا بستسرع نايدك تبعتهم 240 كيلومتر كم هو نايدك أنسيون 200 كيلومتر وددر كتير نيروم تغرادم تيدك تبعتهم دك أنسيون ساعة شومونتن كن مقطري كاب أسمرا بحت مسكرن باكاير سرح زوبا ماكلا توزر إيت تخلبرهن تمريقهم تبقيسهم تغرادم تي كسابلوكو غراف بتورنف كغرو بكومشنر نايت وددر سلستحبرهم كسابلوكو غراف دحر مغعزهم تغرادم تا بشكلتهم كم دليتهم ماتريالهم نكتصاوتو تحبرهم تغرادم مايكل مدبر سيراك زوغخا كاب فلما بنوح فلي كساب عاد راسي كواته تغعزه بدحريو كن زتقس فتنا ينبرن تغرادم تي حمبرت تطويم كملسو خلو حاده تغرادم تي ناي مملاق فتنا كواته كايرو ابترام نغنا عصوتو حاده تغرادم تي كاب عبا جوجي لموليقوم بحاده دغن شديشه كايتن فلي كتما من دفراتو أمن دفراب زكايرو قداميتي ناينت وكصوتا وددركا تقدماي افرين غبريو سنبل كالاي ابريانوس غرماي بولكي سارساي محاري تولده ايرتر رابعي سامسوم هابتي اسبيكو حمشي ابراهام كسته بولك تعوتم كتما من دفرات تطوين بتصفف حلوا بوليس زوبادوبن كوميشن سبورت زوبادوبن انفوتونا بسمرا مسغنعم حجون تامليطا زوعلت غجله بحباراب كباب حلحل زنبرت كاليت ناينت وكصوتا وددر اركبتهم آبل تسفوم دندن إفرن غبريو سنبل سامسوم هابتا سبيكو محرتول رجال مولو برهان تادس بولكي كاب قدامك حمشي تعوتم دبار وحالفهم اب غوال مرب قدامتنا عاقبت قصوتا وددر اب زكايرو قدامي آبل تسفوم دندن كالاي ابراهام كسته بولك كوينوم اب عاقبت منغداخا تامليطا زوعلت عصوتو حد زاولتا غجله توحطت ام منغدا اب زكايرو ني عاقبت قصوتا وددر كا قدامي محرتول رجال كالاي ابراهام كسته بولكي سارساي آبل تسفوم دندن رابعي هينو غبر كريستوس صنعت كونم تغرادمتي نتاناي موداتا بلوكو غوداف تسرع زنبرت ناينت وكصوتا وددر اقامتو اب كباب عدو غعداد زنار بقعت كرز وعله ناي ولك تغرادماي ابراهام كسته بشكلتا بلاشو حاجس كاب غانتا ايرتل كوانت حتته كسلطو غن اي كالن اموداتا بزكايرو قصوتا وددر كا قداماي محارتول كابيرتل كعوت كله غبري هوت يوحنس كاب سنبل ساميل مسغنا كاب ايرتل فيلمون نغاسي كاب اسبيكو سيلا ولد ميكيل كاب اسبيكو تغليف فساي بولكي هينو غبر كريستوس كاب صنعات هاجر عند مريم كاب سنبل بيتروس منغس كاب صنعات ناو مغشا بولكي كاب كالاكس 10 تحيزوم تغرادمتي دكان شاب زكايرو ناي 108 كيلومتر ولا كوا فدرشن قدم بشكلتا زوبا ماكل نتتحوت بقعاتن ريو بترغاغامي وددرن كما حشان تحبرن كابن يخون كاب سلطنتن زغونه غبره ملسي اي ترغبن كسامن دفرا 16 كيلومتر اب ساعتنا رغصيان وددرنا كايدن بزغون بتخا اب من دفرا زكايرو ودد قدامت زنا فصوم كلب عراك تعوت كلا كاليتي ديسيت كيدانه ايدن تسفا ميكيل بسرات غبره مسكله تيميكيل فساي كاب كالاكس 5 ترتا كحزام اب دوار واب زكايرو قصوتا وددركا قدامتي داناي صغاي غلا نفحي كتعوت بسرات غبره مسكل دانايت ماريكوس ديسيت كيدانه زنا فصوم كاب كاليتك 5 درجه بمحسي بنام اب عقبت غوال مرب قدامتي دانايت صغاي كاليت بسرات غبره مسكل اب مونغو داب زكايرو كاليتني عقبت قصوتا وددر قدامتي اديام داويت كتعوت كلا ديسيت كيدانه يوردانوس رؤسوم تعقس غبري وسي بنام اب موداتا زكايرو قصوتا وددركا ديسيت كيدانه نوددرا ب3 ساعات 26 دقيقه شومون تكايتم زغونه غزي قدامت كوينا كتعوت كلا يوردانوس رؤسوم دندن تعقس غبري وت كلا نفحي زنا فصوم عراك ليديا امار الكترولايت برخت فساي عراك اديام داويت دندن لتيميكيل فساي كلا نفح دما كسابتا شعيترتا تسريعن قدامي تعرق ب 15 ساعات 56 دقيقه 46 كاليتن كاليت قال نفحي 15 ساعات 57 دقيقه 40 كاليتن كاليتن ساسيتي دندن 15 ساعات 59 دقيقه 26 كاليتن رابعيت الكترولايت 16 ساعات 24 دقيقه 26 كاليتن عزبتي على توزينا سبورت ابزي فتصم سلام